ዓደቦየ ዓደቦ ኣግሚ ረኺብዋ ብዓንቶ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ሰሚዕኹም ዶ ዘመን ሓዋዊሳ፣ ኣደ ዒሉ ክተጥቡ ኣንበሳ። ዓማጺ ዶ ከይሓድር ቀሲኑ፣ ተበዳሊ ነይነብር ደኒኑ፣ ይወግሕ እዩ ኩሉ ኣብ እዋኑ፣ ጠስሚ ኸውን ጸባ ተሓቒኑ፣ ዘንጋ ሓሶት ዋላ ተተተኽለት፣ ሱር የብላን ዘቕውም ኣብ መሬት። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ልጋዕ ላምካ ዘጥፋኣልካ ጓሳ፣ ተገምጢሉ ዝሓተካ ካሕሳ፣ ተካል እዋን ዘይብሉ መለሳ። ባይቶ ዓደይ ይግባይ ዘይብለላ፣ ኣብ በረኻ ፍትሒ ተተኺላ፣ ካብ ዝብኢ ዶ ዓጽሚ እናተባህለ፣ ርኢኹም ዶ ዝምንጥል ሓኸለ? ካብ ዝብኢ ዶ ኣንጉዕ እናተባህለ፣ ረኣኹ እምበር ዝምንጥል ሓኸለ። ዓደቦየ ዓደቦ፣ ጎርቢ ረኺብዋ ብዓንተቦ። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ዓደቦየ ዓደቦ፣ ጎርቢ ረኺብዋ ብዓንተቦ። ድሕሪ ደጊም ዓዲ ክምርቑኺ ክነብርኦ። እንታይ ውዕሎ ውዒለሎም ደኣሎም ዝምርቑኒ? ቀሲኖም ንኽነብሩ ደመኛኦም ኣሊኽሎም ኣለኺ። ጓል ሓዉ ባዕሉ ዘዕበያ ክትቀትሎ ፈቲና ዝብል ወረ ይጥዕምንኡ። ብዝኸደቶ ትጥፍኣልና። እስማዒል ወደይ፣ ከመይ ኣለኻ? ኣልሓምዱሊላህ። ኣለሊኻኒ ዶ? እዋእ፣ ጎቢዛ ደልዲላ። ትፈልጣ እንዲኻ ኣመተ ጽዮን? እወ፣ ፈልጣ። ኢንሻኣላህ ይገጥዋ ንኹም። እመ ብርሃን ኣጽላትላ ካብ ሞት ድሒና ኣላ። ህይ ንስኻ ናይ ሰይፍን ዋልታን ምልከት ስለ ዘለካ ክትዕልማ እየ ደልየ መጽየካ። ካብ ብኻልእ ደም ኣቦኣ ብኣ ክምለስ ዝሓሸ እዩ። ንቓልሲ እንተንቂጽኪ ኲናት ህይወት እዩ ዝወስድ። ሴፍ ናይ ጸላእትኺ ንኸንቱ ይትዓጥቀን። ካብ ህይንንዮ ኣመተ ጽዮን ዝነበረ ውብ ኣቢልና ክንጽውዓኪ ኢና። ኣመተ ጽዮን ጓለይ፣ ነገር ቅልስ ከም ዝሓሰብካዮ ክቃናዕ እንድሕር ኮይኑ፣ ብልሕን ጥበብን የድልዮ። ኣይትገርሂ። ከምቶም ጉልበቶም ኣሚኖም ኣብ ቅድሚ ዓዲ እናፈከሩ ብቖልዑት ተሳዕሩ እኒ በዓል ጎልያድ ከይትኾኒ። ጥንቅቕ በሊ። ኣቦ እስማዒል፣ ኩሉ ምኽርኹምን ጥበብኩምን ኣካፊልኩምን ጥራይ ዘይኮነስ፣ ኣብዚ በረኻ ምሳይ ሰፊርኩም ዓሊምኩምኒ ኢኹም። ክብረት ሃበለይ። ኣብ ዓዲ ኣቦና ከማኹም ክብረት ዝግብኦ ሰብኣይ ኣይረኣኹን እሞ፣ ክብረት ሃበለይ። ረቢ ምሳኺ ይኹን። ሰብ ግበሪ፣ ኣጋቡዝ መልምሊ። በይንኺ ኣንጻርቶም ንዓመታት ዝተቓለሱ ዓቀይቶት ሓወቦኺ ኣይትግጠሚ። ምስ ተዓወትኪ ከኣኒ ኣበይ ረኺበ እየ ክነግሮ ኢልኪ ትሸገሪ። ነብሰይ ክነግረኒ እዩ። ኣቦ፣ እዚ ነገር እዚ ብጽኑዕ እየ ሒዘዮ ዘለኹ። ካብ ሎሚ ንደሓር ዝብለሉ ምኽንያት የብለይን። ስለዚ እየ ኸኣ ልቦናኻን ምኽርኻን ከተካፍለኒ ዘድሃኹኻ። እመ ብርሃን፣ እንቋዕ ክሳብ እዛ መዓልቲ እዚኣ ኣጽናሕኽኒ። ደንጎይታ ራእሲ ሃይሉ ተመሊሱ ግዲ ክርአ። ኣመተ ጽዮን ጓለይ፣ እንቋዕ ደኣ ተዓጠቅኪ እምበር፣ እቲ ጅግንነትክን መንፍዓትክን ናይ ኣቦታትኩም ናይ ማይ ቤትኩም ምዃኑ ኣብ ዝቐነኽዮ ምህሮ ቅልስ ኣተሓዛ ስሕለትክን ሴፍክን ዝረኣየ ዝምስክሮ። ሕጂ ኸኣ እንቋዕ ጥራይ ተዓጠቅኪ እምበር ኣብ ጎንኺ ኣለና። ካብ ፈለማ ንስድራ ቤተይ ዝገበርኩሞ ምድጋፍ፣ ሕጂ ኸኣ ምሳይ ክትቅጽልዎ ምዃንኩም ምስማዐይ ሕብንቲ እየ። እንተኾነ ዝጽወር ዝጸሩ ዓቄቶት የድልዩኒ ኣለዉ። እዋእ፣ እሞ ኣጉባዝ ዓዲ ምኣከብና። እንተኾነ ምልከት ኲናት የብሎምን። ካብ ማሕረስን ካብ ጉስነትን ኢና ክነምጾም። ዝኣክል ምህሮ ኲናት ቀሲመ ኣለኹ። እዚ ኸኣ ነቶም ብፍታዮም ዝመጹ ዓቄቶት ንምምልማል የኽእለኒ። ኣቦ፣ እዚ ጉዳይ ከምዚ ትብሎ ዘላ እንተኾይኑ፣ ካባይ ፈሊምካ ኩሉ ኣጉባዝ ዓዲ ብሕሱም መግዛእቲ እንዳ ተስፋንኪኤል ዒቕ ኢልዎም እዩ ዘሎ። ስለዚ ዝንውንዎም እያቶም ዝደልዩ እምበር ኣይቅልዋትን ድዮም? እሞ ግርም፣ ንስኻ እውን ጀሚረ ኣለኹ ቢልካ ምንጋር ጀምሮ። ዘዝመጸ ኸኣ ኣብ መተጽዮን ጓለይ እንዳመልመለ ስረ ተዕጥቆ። እቲ ሕይል ዝብል ነገር ነገር ዕጥቁ። ነዚ ንምምላስ ኣነ ኸኣ ኣብ ናስፋንኪኤል ሃጓፍ ከናደ። ገለ ፈቓቕ እንተረኸብኩ ካብ ኣጽዋር ናስፋንኪኤል ክንዓጥቕ ኢና። ሕራይ ግርም፣ ንኹሎም ብኣይ ዝሻቐሉ ደሓን ምህላወይ ንገሩለይ። ካብ ሕጂ ንንየው እዚ ምስ መንደላይ እንገሓሓርን ምንባር ለሚድዮ ምዃነይ ኩሉ ሰብ ይፍለጥ። እዚ ሰራም ተስፋንኪኤል እንተፈለጠ እውን ዘሰክፈኒ ኣይኮነን። እንተ ናይ ዓዲ ምስምዑ ምእንቲ ርእሱ ምስ ናጎይታይ ተዳናጋጭ እንዱ እንተ ሰምዐ ዘሰክፍ የብሉን። ስጋብ ትደላደል እውን ቀለብ ምረኻእልኹ። እንተ ናይ ተስፋንኪኤል ምስማዕ ግና እንተጸንሓይሽ። ሕራይ ኣቦ፣ ዝመሰለካ ግበር። ኣባኻ ዘለኒ እምንቶ ልዑል እዩ። እሞ መን ምዃንኪ ፈሊጦም ናስፋንኪኤል ከይተደላደልኪ ከየጉድዑኺ ምእንታን፣ ካብ ሕጂ ንንየው ኣብ መተጽዮን ዝነበረ ውባ ቢልና ክንጽውዓኪ ኢና። ሕራይ ዶ እዞም ደቀይ? ውባ። ኣንታ ዓርከይ፣ ናይዛ ዋዕሮ ውባ ደኣ ኣይወረኣ ዝና እንዲ ሰቒሉ። ኣብዚ ዕዳጋ እኮ ውረ ኣለዉ። እዋ። ሕማቕ ፋል ደኣ ይግበረላ እምበሪ፣ ጠመትን ዓመፅትንሲ ኣብዝሓላ። ንወፅዓ ኣሪኣ መብርሃን ባዕላ ትሓልዋ እምበር፣ ታሞ ክንብል ኢልና። እዋ፣ ሓቀይ፣ ሓቀይ። እስኪ። መብርሃን ባዕላ ትሓልዋ፣ እስኪ ንዓነይ እስኪ ዓተርና ክንደሊ። ኣቦ። ወደይ። እዚ ናይ ውባ ነገር ኣይተዋሓጠለይን ዘሎ። እዚ ኩሉ ዓመታት ንምንታይ ሰብ ኣኽቲትና ዘይንናደድ? ትም ስለ ዝበልና ኸዓ ክትደፍረና ጀሚራ። ሰንጋል ወደይ፣ ካብ መተጼኑ ዝብል ስም ናብ ውባ እያ ቀይራቶ። ሰይ። እንኳዕ በል ደሓን፣ እቲ ኣቦኣ ዘጥመቓ መተጼን ዝብል እንኳዕ ጠፍአ። ንሳ እውን ብኡ ቢላ ትጥፍኣልና። ከምኡ ዘልካዮ ግን ኣናዲና ረኺብናያሲ እንታይ ናቱ ንገብሮ? ኣምጺእና ብሰላም ኣብ ቤትና ከነስፍራ እንተኾይኑ፣ ዋ፣ ደሃደይ ምግባር እኳ ሓይሽ። ከይንቐህላ ኸኣ እቲ ዝተባሃልናዮ ንዘንግዐ። ኣቦይ ተኽለዝጊ፣ እንታይ ደኣ ትም ትብሉ ስጊልኩም? ብኸመይን ኣበይን ከም ነናድያ እንድየ ክሓስብ ጸኒሐ። እንተኾነ ብህየት ኣላ ዶ ትብልዋ ኢኹም? ከመይ እዚኣሲ ድራር ኣራዊት ኮይና ትጥፋእ ደቀይ። ካን ዝበልዓትሉ ጻሕሊ ዝሰብር ካሕዳይ። ጎይታይ። ተለዓል። እንታኡ ተረኺቡ? ጎይታይ፣ ሎሚ ሓደ መንገደኛ እናዋጋዕኹ ነገር ውብ ኣውጊዕኒ። ዝሰማዕኽዎ እየ ክናገር። እሞ ተላይ ኣስማዓኒ ዝሰማዕካዮ። እንታይ ትጽበ? ጎይታይ፣ ኣብዚ ጫካታት ዓድና እያ ቀንያ ውባ። እስማዒል እውን ናይ ሴፍን ዋልታን ነገር ከስተምህራ ከም ዝቐነየ ሰሚዐ። እስማዒል? እስማዒል ወዲ መሓመድ ብህይወት ኣሎ? እንታይ ዝበለ ስንክሳሩ እዚ? እሞ እዚኦም ዳ ኣደልዲሎም ድዮም ሒዞሞ ዘለዉ? ሳገርግሽ። ኣቤት ጎይታይ። እዞም ሸፋቱ ዓዲ፣ ዓዲ ከየባዕዱ ኣጽኒዕኩም ሓልዩ። እወ። ኣቦይ፣ ንሕና ኢና ብግርህና ሒዝናዮ እዚ ነገር እምበር ነዊሕ ዝተመኽረሉ። ኣብዚ ቤትና ዝዋገዩልና ኣለዉ። ንውባ ምስ እስማዒል ዘራኽቡ ሰባት ኣለዉ። ርኢኻ? እዚ ርጉም እስማዒል ወዲ መሓመድ ሓቢሉ ሓባቢሉ ሒዝዋ ነዛ ቆልዓ። ንምንታይ ግን እስማዒል ባዕሉ ክወግኣና ዘይክእል? ኣብ ማእከል ዓዲ ነቦኡ ሓኒቕና ዘኽተምናዮ ዶ ኣይኮናን ኢና? ንሱ ደኣ ንሱ እንዶ። እንተኾነ ንእስማዒል ቃል ኣቦኡ ሕዝ ዘብሎ ኣለዎ። ባዕሉ ክወግኣና ኣይክእልን። ከመይ? ህይ ንምሳሌ፣ ንዓይ እንተ ዝወቕዑኒ እሞ፣ ከይትወቕዖም ቢለ እንተ ዝምሕጸነካ፣ ኸይድካ ምወቓዕካዮም ዲኻ? ኣንታ ኣቦይ፣ ቃልካ ክጥሕስ ከመይ ኣቢለ? እሞ ንእስማዒል እውን ቃል ኣቦኡ ሕዝ ዘብሎ ኣለዎ። ባዕሉስ ኣይክወግኣናን እዩ። ብዝኾነ፣ ናይ እስማዒል ነገርን ናይዛ እሾኽ ቆልዓን ተጻናቲና ኣብ ኢድና ከነእትዎም ኣለና። እዚ ነገር እዚ ዘደቅስ ኣይኮነን። እዚ ቆልዓሲ ኣቦ ዘይብሉ ዓብዩስ፣ ካንቲ ዝበሃል ተደፊኑኩም ድዩ? ንመጻኢኡ ኸኣ እባ ሕሰብሉ። ኣባ ቀሺ፣ ሕጂ እቲ ዝሓይሽ ሒዘ እየ መጺኤ ዘለኹ። ክሻዕ ሎሚ ከም ውሉድኩም ተኸናኺንኩም ዘዕበኹምለይ ክብረት ይሃበለይ። እንተ ሎሚ ግን ኣባ ቀሺ፣ ይተካእ ይለቀብ፣ ንርስተይ ወራሲ ዘይብለይ ብርከይ ሒዘ እየ ተሪፈ ዘለኹ። እሞ ግርም፣ ኩሉ ዝኾነ ዘበለ ባዕለይ ክነግሮ፣ እዚ ቆልዓ ንዓይ ይሰምዓኒ እዩ። ዋዕ፣ መን ከምኡ ኢሉ እንቱም ኣባ ቀሺ? ኣነሲ ናብ ቤተይ ዝመጸሉ መንገዲ ደኣ እምበሪ ውሉደይ ምዃኑ ምንጋር መኣስ ኮይኑ? እምበኣር ኣየንቀድኩምኒ። በሉ፣ ሒዝኩሞ ዝመጻኹም ንገሩኒ፣ ሕራይ ክሰምዓኩም። እወ ኣባ ቀሺ፣ ሕጂ እቲ ይሓይሽ ቢለ ሒዘዮ መጺኤ ዘለኹ ጠዓመ፣ ዋላ ውሉደይ ምዃኑ እንተዘይነገርናዮ፣ ውሉደይ ምዃኑ መኣስ ተርፎ ኮይኑ? ሕጂ ግና ሓጋዚ ዘይብለይ እየ ኮይነ ዘለኹ። ከም ኣገልጋሊ ኮይኑ ኣብ ቤተይ ከም ዝለምደኒ ንግበር። በስመ ኣብ ወልደ መንፈስ ቅዱስ። ኣንቱም ከንቲባ፣ እንታይ ወሪድኩም? ምስ ሰበይቲ ትፈትውዎ ሽመኛኹም ዝመጸ በርሀ እኳ ኣብ ቤትኩም ሓቒፍኩም ሓብሒብኩም እናዕበኹሞስ፣ ነቲ ካብ ብርክኹም ዝወጸ ጠዓመ ኣብ ቤትኩም ኣገልጋሊ ክትገብርዎ? እዋእ! ኣንቱም ኣባ ቀሺ፣ ኣነሲ ከቕርቦ እየ ዝብል ዘለኹ። ወይ ኣብ ቤተይ ከም ኣገልጋሊ ኮይኑ ክጸንሕ እሞ፣ ብድሕሪ እዚ ልቢ እምበይተይ ሰመነ ኣራሳርስ ኣቢልና ክንነብሮ እዩ ሓሳበይ ዘሎ እምበሪ፣ ንውሉደይ ከግልሎ መኣስ ኢለ ደኣ ክንድዚ ትስንብዱ? እዚ ቆልዓ ክቕርሕን እዩ እምበር ደሓን፣ ጠዓመ ወደይ ካብ ቃለይ ኣይወጽእን እዩ፣ ኣነስ ነግሮ። መታን ንኹሉ ኩሉ ክሓይሽሲ፣ ዋላ ምስ ኣዕሩኽቱ ምስ በዓል ቀሊት ናብ ቤተይ ይምጽኣኒ። ከምኡ ክብለኩም እየ ካብ ቤተ ክርስቲያን መጺኤ። እሞ ደሓን፣ ንኸፋለ ዓርከይ፣ ዋእ፣ ሓደ ክልተ ክረምቲ እንዳ ከንቲባ ክኸርሙ ቢለ ክነግሮ እሞ፣ ግብሪ ናይ ክልተ ክረምቲ ኸኣ ተሓዲግልና ኣሎ ቢለ ክነግሮ። ድንቂ፣ ሓንትስ ውሉደይ ናብ ቤተይ ዝመጸሉ መንገዲ ደኣ ይኹን እምበሪ ዝደለኹን። በሉ፣ ብሩኽ መዓልቲ። ዳሕራይ ብሓባር ቡን ክንሰትሲ ናብ ቤተይ ምጹንኹም። ግርም ሕራይ ደሓን። ዋላ እኳ ኣብ ቤት ከንቲባ ዝደለኽዎ ከይሰኣንኩ እንተዓበኹ፣ ምሳኺ ግዳ ክመዓራረ ኣይክእልን። እቲ ምንታይሲ፣ ንስኺ ኣብ ማእከል ወለድኺ ብጽቡቕ መዕበያ ዝዓበኺ ከም ምዃንኪ መጠን፣ ዝኣክል ፍናን ዝመልአኪ ኢኺ። ኣንታ ንስኻ ከ እንታይ ኢኻ ክትብል ደሊኻ? ንዓኻ ከ እንታይ እዩ ጎዲልካ? ፍናንካ ሰማይ ዓሪጉ ዶ ኣይኮንካን ኣብ ኲናት ኣጓብእ ዝመልዒስካ? በድኒ ጌርካዮም ብዘይ ዝኾነ ጭሕጋግ እናዘለልካ ዓዲ ትኣቱ ዘለኻ። ጸኒሕካስ ገለ ክትዛረብ ኢኻ። ዓንተር ጅግናስ ብዘይ ፍናን ኣሎ? ገና ዓንተር ጅግና ኣይኮንኩን። ገና ሓደ ዘይፈጸምክዎ ዕዮ ኣሎ። ንእዋኑ እንታይ ቢልኪ ትጠይቕኒ ኢኺ? ሓደ መዓልቲ ባዕለይ ከውግዐኪ። ዓንተር ጅግና ስትረፍ፣ ምሉእ ሰብኣይ ንኸይከውን ዘታርፈኒ ዘይፈጸምክዎ ዕዮ ኣለኒ። እኖይ ንዕኡ ክፍጽም ከም ዝተፈጠርኩ ኣውጊዓትኒ ዘላ። ኣነ ኸዓ ንዓኺ ከፍቅር ዝተፈጠርኩ ኮይኑ ዝስምዐኒ። ጨራሩ ኣንጌየን ንሩባ ክወርዳ፣ ማይ እናጀብረቓ ዕሰል እናበላ ክስዕስዓ እየን ዝዝከራኒ። እንተኾነ ልብኻ ኣብ ቀረባ የልቦ። እንታይ ንምዃኑ እዩ ሓሳብካ ንጅግንነትካ ኣሕሊፉ ንሰብእነትካ ዝፈታትኖ ዘሎ? ንምንታይ እዩ ሕጂ ዘይተውግዓኒ? ትንሳእ ሓውተይ፣ እዚ ዓቢ ምሽጥር ናይ ህይወተይ እዩ። እንተኾነ ንስኺ ኸዓ እታ ውነይ ዝበሓተት ፍጥርቲ ናይዛ ምድሪ ኢኺ። ምውጋዐይ ዘይተርፈኒ እኳ እንተኾነ፣ ክሳብ ውሽጠይ ደልዩ ዘንቅድ ተጸበይኒ። ሓደ መዓልቲ ባዕለይ ከውግዐኪ። እዚ ኣብ ውሽጥኺ ዕቆርዮ ኢኺ። ንስኺ ኢኺ እታ ዝምነያ። ጥያቐይ ኪነ ናትኪ ዝኸይድ ባህጊ የብለይ። እንተኾነ እኖይ ሓደ ወግዒ ውጊዓትኒ ኣላ። ክሻብ ሎም ዝዓቆረቶ ምሽጥር ዓደቦይ ነገር ሓቂ ካብ ተውግዐኒ ዓመታት ሓሊፉ ኣሎ። ንስኡ እዚ ኩሉ ናይ ኲናት ውዕለታተይ ዝቕልሶን ዘሳልዮን። ልበ ቋጺረ፣ ዓይነ ልቦናይ ተጋሊሁ፣ ዘይኣነብ ዝኾንኩሉ እዋን ግዳ ንዓኺ ጠሚተ። ንስኺ ኢኺ እታ ካብ ሕልመይ ምስ ነቓሕኹ ዝረኣኽዋ ናይ ፈለማ ትርኢተይ። ሓደ ነገር ኣይግድን ተቢልካ መቸም ነቓጽ ኢኻ። ከም ጒላ እዚ ኩሉ ክትሓብለኒ ዝጸናሕካ፣ እቲ ምስጢር ንኸይተውግዓኒ ምዃኑ። ደሓን፣ ሓደ መዓልቲ ክተውግዓኒ ምዃነይ ኣሚነ ክጽበ። እንተኾነ ዝተባሃልናዮ ልብኻ ዕቆሮ ኢኻ። ኣብ ዓድና ንፈለማ እዋን ኣብ ሽዋኻ ንውዕል ጎርዞን ጎበዝን ንሕና ኢና። እሞ ንኺድ በል፣ እኖይ ከይስእናኒ። እዋኑ እዋን ዕዮ እኳ እንተነበረ፣ ኣነ ንስኽን ደቂ ሽማም እንተኾይንና ንዓና ዝጽበ ዕዮ የልቦን። እታ ኣብኡ ክሻብ ክንድዚ ሃዊጽኪ። ወግዒ ዓደቦ ኸዓ ንገባሮ እንዳኡ። እምበር ጓል ከንቲባ ሕድራይ ምዃንኪ ይስወጠኪ ኣሎ። ኣይ፣ ካብ ሰናዶይ ግዲ ዝፈልየኒ ኮይኑስ፣ ወላ ኣይብርሃንን እዩ። ብኻ ጓል ዓዃይ ሓረስታይ ኮይነ። ኣብዚ ሕጂ እዋን እኽሊ እትምሃ ኣለኹ። እንተኾነ፣ ወላ እኳ ንዓና ዝጽበ ዕዮ እንተዘየልቦ፣ ኣቦይ ካብ ቅድሚ ዓይኑ ክፍለ ከም ዘይፈቲ ከኣ ንሕሰብ እሞ ንኺድ። ንኺድ እንተኾይኑስ በሊ፣ እዚ ናይ መውስቦ ነገር ነቦይ ኣራሳሪሳ ክሳብ ዘውግዖ ኣብ ውሽጢ ከዕቑር እየ እኺ። ሃየ ንኸይድ። ኣንታ እንዳ ኣቦ ቀሺ ኣለኹም ዶ? መን ኢኻ ኣይተይ? ሃየ! ወይለይ። ኣቦ ቀሺ! ከፋለ ሓወይ ዲኻ? ከመይ ኢልኩም ውዒልኩም? ደሓን ዶ ውዒልኩም? እግዚኣብሔር ይመስገን። ደሓን ዶ ውዒልኩም? ግርም፣ ግርም። መስገኖ። እቱ ንግሆ እወ። ኣብቲ ቤተ ክርስቲያን ርእየኩምሲ፣ ደልየኩም ክረኽበኩም ደልየሲ፣ ነዚ መንገዲ ከምዚ ማይ ስቲ፣ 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 ስቲ ኣቢልኩሞስ ዕዝር። ኦይ፣ እምበኣር ደሓን ኣብ ቤቶም ክረኽቦም ቢለ፣ እወ። ንቤተይ ኣቢለ። እወ፣ ሓቅኻ ኢኻ ከፋለ ሓወይ። ኣብዚ ቤት ትዕየይ ዕያይ ነይራትኒሲ ብሻዕ ኣይፍጽም ከብላ ቢለ ስጉም ቢለልካ። እምበር ቅድሚ እዚ ሰዓት ደኣ መዓስ ይፈቱ ነይረ ካብቲ ቤተ ክርስቲያን ምውጻእሲ። ሓቅኹም። እወ፣ እወ። እሞ ንዕበሉ ንበሩ። ሕራይ በሉ እስኪ። ንበሩ እስኪ። ኮፍ በሉ። ሕራይ። ገለ ነገር ከነውግዕ ደልየ ነይረ እሞ መውጋዕና። እወ ግደ። ኣነሲ እንዳደለኹኻ እንዴ ጸኒሐ። እሞ ግረ፣ እሞ እቲ ናትኩም ነቐድም። እንታይ ኢኹም ደሊኹምኒ ነይርኩም? ኣይፋሉ፣ ንስኻ ደኣ ሃየ በል። ዋ፣ ኣንታ ከፋለ ሓወይ፣ ኣነ እኳ ንቤትካ ደይ መጻኹኻ፣ ኣይስኻ እንዲኻ ናብ ቤተይ መጺኻኒ ዘለኻ። ግበሩ እንደ ግዳ፣ ንቤተይ ደኣ ክንደ ሻዕ ዘይመጻኹም፣ ወዮ ዝሕዝ ደኣ ሒዙኩም እምበር። ኣየ፣ በለ ድፍረት ደኣ ይኹን እምበር፣ ናተይሲ ብዛዕባ ከንቲባ ሓድራ እዩ ነዞም ደቃትና ደልዮሞም ኣለዩ። ኣብዚ ሸቕሊ ክልተ ክረምቲ ምስኦም ክኸርሙ ደልዮሞም ኣለዩ ግዲ። ኢዶ ንጣዕመን ቀሊትን ወሲዶም ደኣ ኣይንሶም እንዶም ንዕዮ ዛብሪና ዛለዩ ግዲ። ንኽልቲኦም ወሲዶም ጥራይ ብርክና ከትርፉና። ንስኹም ከ እንታይ መሊሽኩምሎም ህየ? ኣነ ደኣ ሕራይ ግርም፣ ምስ ከፋለ ዓርከይ ከኣ ክንማኸር ክንጣለል ቢለዮ። ዋ፣ ናይ ክልተ ቀውዒ ግብሪ ከኣ ኣምሳያ ናይ ደቃትና ግብሪ ተሓዲግልና ኣለዩ። እሞ ንስኹም ተቐቢልኩሞም ደሞ ኣነ ኸኣ ኣቦ ኮይነ? እቶም እንዳ ጎይታና ኸኣ ከወንትና እንዶኦም? እወ። እሞ ደለኹ። እሞ ብቲ ዘምጽኣኒ ዶ ኸኣ ትህየ? ሕራይ፣ ቅድም ቢለ እኳ ድፍር ኢለ ተዛሪበ እንዴ። ሕራይ በል እስኪ፣ ህየ በል ንዓና። እወ፣ ኣነሲ ናይታ ጓለኡ። እቱ ንወድኻ ጣዕመ ክህባ ዝኣተኽዎ ቃል ካም በርቲዓትኒ እያ ዛላ። ኣባ ቀሺ፣ ደጊም እንታይ ተሪፍዎምኡ? ኣብቲ ዝብጻሕ በጺሖም እዮም ዘለዉ እሞ፣ ንዑ ነምስሎም ክብለኩም ኢለ እየ መጺኤ። ኣንታ ከፋለ ሓወይ፣ እዙይ ደኣ እቲ ብልበይ ዛሎ እንዲኻ ትደግሞ ዘለኻ። እወ፣ መቸም ኣብ ቃልካ ከም ትመውት ይኣምን ነይረ እንዴ፣ ብተግባርካ ተርእየኒ ኣለኻ። ትሕሽዎ ኣቦ ቀሺ፣ ናትኩም ከሎ ብዓቢኡ ዶ? ኣይፋሉ፣ ትሕሾ ደኣ ደሓን፣ ከፋለ ሓወይ፣ እሞ ደሓን፣ እዚ ቆልዓ ከምዛ ትርእዮ ዘለኻ ዲያቆን ክኸውን፣ እዋ፣ ነዘን ቀለም ጽንቅቕ ጽንቅቕ ኣቢሉ ዲያቆን ክኾነልና እሞ፣ ብድሕሪኡ ብዛዕባ ዝመውስዎ ዘይንሓስብ። ግርም ከምኡ ኸዓ። ወ፣ ከማኹም ሊቅ ምስ ኮነ ኸዓ፣ ዋ፣ እታ ጓለይ ኣብ መስቀል ትኣትየለ። እሞ ግርም፣ እዚኣ ኣብኣ ትርጠበልና። ሕራ፣ ነርጥባ። ሕራይ ግርም ድንቂ። እወ። እቱ ናይ በዓል ቀሊል ዘልኩምኒ ኸዓ። እወ። ካብ ጽባሕ እኳ የሕልፋ። ንእንዳ ጎይታኻ ንዓኺ ዳገልግል ኢለ ክሰዶ እየ። ድንቂ፣ ድንቂ፣ ድንቂ። ደቃትና መሪቕና እንዳ ከንቲባ ንስደድ። እወ። ድንቂ። በሉ፣ ታግራት ብጽሕ ኢለ ክመጽእ እየ። ኣይ፣ ገለ ዘይብሉ ገዛ ኸኣ ጸኒሑ። ገለ ዘይበልና ኸኣ ኣብዚ ገዛ። እወ። እወ። ኣይትበልና። ኧረ ወደይ መጺኻ ዶ? ተንስእ ደኣ ኣበይ ሓዲግካያ? ንቤታ ኸይዳ። ብሓደ ምንባርና ደኣ መን ኣውግዐኪ? ጣዕሚ ወደባኻ ቀሺ እዩ፣ ሕጂ በዚ ሓሊፍኒ። ኣብቲ ሻኻ ርእየዮም ኢልኒ። ግርም ኣለዎ። ብሓደ ኢና ኣብቲ ሻኻ ኣራፊድና። ድሕሪ ገለ ሳምንታት ኢና ብሓደ ንምውጋዕ ነዚ ምሂዝና። በርሀ ወደይ፣ ኣብ መንጎ ክልተ ጫሌዳ ዝተመቐልካ ኮይኑ ይስምዓኒ ኣሎ። ናይ ምንታይ ክልተ ጫሌዳ? ኣነስ ክሳብ ሎም ኣብ ሓደ ዘለኹ ዝመስለኒ። በርሀ ወደይ፣ ደጊም ዝኣኽለካ ስንቂ ዓዲግካ ኣለኻ። ተመክሮ ኲናትን ምልከታ ስያፍን ወላቱን ተዓሲልካ ኣለኻ። ክሳብ መዓስ ኢኻ ናይ ህይወት ነገር ክትርስዕ? ሓንሳእ ደኣ ክጸንሕ ቢለ እምበረ፣ ናይ ህይወተይ ነገር ኣይረሳዕኩ። እቲ ትብልዮ ኩሉ ብልበይ ዓቒረዮ እየ ዓብየ። እሞ ዝተዓቕረሉ ዝከዓወሉ እዋን በጺሑ እብል ኣለኹ ኣነ። እንታይ እዩ ዘድሓርሕረካ ዘሎ? ፈሪህካ ዲኻ? እንተ ትፈርሕ ከኣ፣ ምስ ኣቦኻ ከንቲባ ሓድራይ ኣብ ጎኖም ኮንካ ኣብ ኲናት ኣይምስተዋደቕካ። እንታይ እዩ ዘድሓርሕረካ ዘሎ? እኖይ፣ ምፍራህ ኣይኮነን ምጅጃው ዘይናትኪ። ካብ መን ወሲደዮ ክብል? ኣቦታተይ እንተኾኑ፣ እቶም ሕቡናት ጀጋኑ ብመሬቶም እዮም። ካባኻትኩም ተፈጢረ ከመይ ቢለ እየ ዝጃጁ? እሞ ዘድሓርሕረካ ዘሎ ብዓንተው ቆብ ኣቢለ ኣለኹ፣ በርሀ ወደይ። ነገር ትንስኡ። ከመርዕወካ እውን ዘይግብኣኒ ኣይኮነን። እንተኾነ፣ ሓደራ ዓደቦኻ ተሰኪመ ንዓመታት ዝሓለኹኻ ንመውስቦ ኣይኮነን። ዓደቦኻ ኣብ ጭንቂ እናሃለዩ ዕሰለ ተባሂልካ ክትዕሰል ኣይኮንካን። ብሃንቀውታ ዝጽበዩኻ ህዝብኻ ዓደቦኻ እዮም። እኖይ። ወደይ። በይዛኺ ቢለኪ ትሕዘኒ። ድሕሪ ደጊም ሓዘንኪ ናብ ሓጎስ ክቕይረ፣ ንብዓትክን ንብዓት ዓደቦይን ዝሕበሰሉ፣ ቁስልኽን ቁስሊ ዓደቦይን ዝዘነሉ እዋን ምዃኑ ነጊርክኒ ኣለኺ። ክሻብ ውሽጠይ ደልዩ ዘንቅድ ግዳ። በይዛኺ፣ በይዛኺ ከም ዝገብሮ ጌርኪ እመኒ። ፍትወት ትንስኡ ዝሓድገካ ኣይኮነን በርሀ ወደይ። ትንስኡ ናይ ዓወት ሽልማትካ ክትከውን እየ ዝምነየልካ። ዕማም ዓደቦኻ ጠንጢንካ እንተተመርዒኻያ ግዳ፣ ካብታ ትፈትዋ ጽቡቓት ቆልዑ ክትወልድ ኢኻ። ስምካ ተረሲዑ ብስም ደቂ ደቅኻ ክትካኡ። ንዓደቦኻ እንተነቒልካ ግዳ፣ እመብርሃን ዝጽላልካ ክትዕወት ኢኻ እሞ፣ ዓደቦኻ ብኽብ ዝበለ ክብሪ ካብ ወለዶ ናብ ወለዶ ንስምካ ከሰጋግርዎም እየ። ንዘለኣለም ኣይክትመውትን ኢኻ። ባርኹልና በሉ። ዝተባረኸን ዝተቐደሰን መኣዲ ገይርና። ቀሊስ ወደይ ደኣ ኣበይ ኢኻ ውዒልካ? ኣቦይ ሎሚ ምስተን ምራኻውቲ እየ ውዒለ። እተን ምራኹት ኣብቲ ሩባ ማይ ክሰትያ ከለዋ፣ እታ ጸላም ምራኽና ሰልፈፍ ክትብል ርእያ እሞ፣ እንተ ጸፍየላ ኢለ ኣሲረላ ኣለኹ። ሰይ፣ ሃብሮም ዝወደይ። እሞ ክኢልካዮ? ኣንታ ኣቦ፣ ኣይደለ ወይ? ምድጋፍ እንዳኣሉ። ብሓደ ኣፊቱ። ሰይ ዝወደይ፣ ንፉዕ። እተዝ ጓለይ ከበይ ኢኺ ውዒልኪ? ኣቦ፣ ኣነ ምንቕ ኣይልኩን ውዒለ ካብዛ ገዛ ሎሚ። ሰይ እዛ ጓለይ። ሳላ ምንቕ ደየለትሲ፣ ናይ ገዛ ጸሪር ፊዱ። ናብ እንዳ ጎይታ ከንቲባ ዘይምባልኪ ግና ኣርሚሙኒ እዩ። ምስ ሳንዳ ክትንስእ ኣይተቓደኽነን ዲኽነ? ህይወት መቸም ኩሉ ወየ ኢኺ። ስራሓ ገዲፋ ናብ ሳንዳኣ እንተኸደት፣ ስራሕ ገዲፋ ጠሊማትኒ ቢልኪ ትሳሃልያ። ኣብ ገዛኣ እንተርፈደት፣ ናብ ሳንዳ ዶ ዘይከድኪ ትብልያ። ኣንቲ ከመይ ዝበልኹ ኢኺ ንስኺ? ኣይ እስኪ ጽብሕልና፣ ጽብሒ የለን ድዩ? ኣሎባ፣ ሕራይ። ቀሊት ወደይ፣ እዘን ከብቲ ጽባሕ ጊሓት ስጋዕ ባዕለይ ዘመሓድረን ምስ በራኺ ዓርክኻ ፍረን ኢኻ። ኣነ ኸ ናበይ ድየ ኣቦ? እስኻሲ ኣብቲ እንዳ ጎይታናይ ዝዕየ ኣሎ እሞ ምስ ዓርክኻ ጠዓመ ክትከዱ ኢኹም፣ ኣብኡ ክትቅንዩ ኢኹም። ዝበልኹም እናተኣዘዝኩም ኣገልግልዎም ኢኹም። ኣምሳይኡ ናይ ክልተ ቀውዒ ግብሪ ክሓድጉልና እዮም። ግርም ሕራይ ኣቦ፣ ከም ፍቓድካ ኩን። እስኹም ከ መብረ ኣይትደልዩን ዲኹም? እዚ ናብራኸ ከመይ ከመይ ክትገብርዎ ኢኹም? መብረሲ ምደለኹ ነይረ፣ ግና ብቐሺ ዓርከይ እንድዮም እሞ መጺኦምኒ። ደሓን ደለኹ። ቀሊት ወደይ፣ ኣጆኹም ኣይትሕመቑ ኢኹም እዞም ደቀይ። ግርም ደሓን። ግርም እምበር፣ ምናልባት ምስ ሳንዳይ ትንስኡ ዘይተረኺብና ደሃየን ተምጸለይ። ኣንቲ ነውራም፣ ናትኪ መልእኽተኛ ኮይኑ ድዩ ዝለኣኽ ዘሎ? ሱቕ እዩ ዛምሕለልክን እኮ ኢለክን ነይረ እየ ዓንተቦ። ሱቕ ዘይትብላ። ሕራይ በሉ ደሓን ኣብልዑና። ዋይ። ብልዒ፣ ብልዒ እዛ ጓል። ብልዑ እስኪ፣ ንብላዕ። ብልዑ እዞም ደቂ። ኣተን ሳንዳይ፣ ገለ ትትልሙስ ኣይተንበህልክንን? ኣይተንበሃለይ። ገለ ከቢድ ምሽጥር ዝሓዘ ምዃኑ እኮ ርድአኒ እዩ። እንተኾነ ግዳ ክሻብ ባዕሉ ዘዋግዓና ኣብ ውሽጥና ንሓዞ። ሳንዳይ እንታይ ማለትክን እዩ? ካን ዲኽን ሎምስ ከምዛ ዓዲ ሓስበን ዘየለ ተውረይ መውረይት ጌርክናኒ? ውይ፣ እቲ ሳንዳይ ከምኡ ማለት ኣይኮነን። ዋ፣ እንድዒ ከም ገለ ቢሉ ከይመልቀክን እንዳኣለይ። ንዘረባ ዘረባ ኣምጽኦ፣ ንሓመድ ድብሩ ውጽኦ እንዳኣሉ። ትንሳንዳይ?